تاريخاوي تفنج بلغاريا أزياء تجمر زوم 4 10 غلطة زخون رئيس شو ليلة أجلنا يجنس إليه بلتشان 10 سلسة ندكايش زيا دكايد الله يمكو قبرا كاب كيني قرنا خيدو دولني صفتاي كورتي له أجلنا يجنس إليه جميرة ناي مليونير كتخون تسفاتات نيرو كايلوم نيروم أب 7 مليونير كمي غيركا خاطون تسفا نيرو كاف 9 حبر زلو زنصبار ነገር ሪያ እጂ ቁሩብ ሂንት ናይ ዲያመንድ ነይርኒ እጂ ኣብ እምነ ከምዚ ኢላታ ሓቂፋታ ኣብኡኻ ዝተፈላለዩ ቅርፂ ናይ ዲያመንድ ዘለዎ ተኣኪቡ ብሓደ ተጠሚሩ ተፈንጭሉ ዝመፀ كمتي تمالكو زبلناكم نابوتا وعلو متينا لنا مس قديم تقالالاي دانيال برهانه أنا بعليكو أبي خمزة لنا محبركو قنت مغرد كاو تمتيمو ناب بابا دانيال كان بلا تعلال الراي إذا هجي نقول صو جنبيرنا دلنا أنا مجمرت حسينا كالايو وكالاي سرحتنا يو زي سعدا كرسيان وذا تاور دلا تاقو أنا وطانا حلوانا يزي خبابي ستا عاد كانت زخون نايت أرسراويت نيرو تجيت هالسرقيا بزي غوريت حمد تغيلا هاقد ديوا نتا بحلوة نوطة نساجان تسرقيا يتمرتي حكمنا حكمنا ناي زعدا كرسيان دفري ورا ما كلا درجة بيتمرتي ناي زعدا كرسيان أتو ده كرسيان ما خل عد ما دش يجي أرسراويت بزي غوريت أنزخ خديجة بزي أجيرو إن مريم أتو مالي في كرسيان ناي زعدا كرسيان بزي تارجتنا أبزر أتيا زي ما قلت ده صوب دلو أبقى نكبر مسينا أجي زي تصنع زغبرنا يخصي زي تصبنا يوم كنا أطا دل عما أو وتدرس ما كنا حريرة صني حب فنج مالتي نحنا جبرنا يمكن حاسبنا قدمنا تقدمكم حالا وافرهم لا تزغون فشل ما نيرنا تقصون على مالتي بس هذا فهمت لنا أزياء لقول كل زي أورد نسولك أزياء أساويدنا يا إجازة سرحتنا يتريش عن ساعة 180 كلته جوجل لنا 4 نيسمبل 4 خانا أزياء لازم 4 أنا زنوركو أزياء وتا نيسمبل كا 4 أجي أزياء أفتا نيسمبل ودمونغسو مبادره والتعريفة بلزة جورجو أبس تاريخ دلو أقالوا في جوجل لنا ماكله اللي تعطمنا يتا جوجل لنا مالتي أبزيها أنا كرتا جوجل لنا أنا محار زرعه جوميتر هايله في حسين سعدا كريستيان شام رابعينا كشي والله تصفي مالتي بس عندي عيات خفافيلنا كابندا برهانه غزانا مالتي تخفافيلنا أخيبا غيرنا ننات نخسر ابن المساء أبوكو سانا مسينا مالتي لازم إحنا تزبيات مثلا حزقا نيراتا بنوتينا يا حلوة سلا زي قبورلا نصب حيثا نقو بوت ماي هاريما أرجع لذي أبسل السماعات كل ما كاين أبزي فلا يخسر مالش الجزء مسمر زي كنبار عادي أقول هذا أطلع أوكي طبيعي شو لارجع عادي أقول فريسوسي ني قص ني نخرنقص وزخدل زنبر هندوت نايورار نايسال عينيرو زيا تعودنا الله مالش هريما تيا قصيلنا نرياها قال أيتها قدمت بجلو هيدا تنبرتك أبتي مترب إنه ما نفحز ورد مترب شن شعت من سمع سلسن هاي لسلاسة زوعاتون ما ينفعل ورد نا سجري لك أب أجرجوبو لندار فيل جركا كده نمرت ناي ندار تروتا أو توسط من قتي أبعينا صايدنا صوم أرتما ساسالي نصب حيث نقرأ
تشعت خمس ساعات زي ساون ناي سنقي وتادرات تمالالس ማእከለይቲ ማኪና ተሓምሽሻ ማለት እዩ ስለዚ ዘን ክልተ ስርሒታት እዚኣተን ኣብ ሓደ ለይቲ ዝተገብራ ክልተ ጉጅለ ናይ ውፍያት ማለት እዩ ነዚ ስርሒት እዚ ክትገብሩ ከለኹም እቲ ምድላዋት ዝበሃል ዝነበረ እቲ ምድላዋት ትገብርዎ ዝነበርኩም ክንደይ ግዜ ወሰልኩም ነይሩ ምድላዋት መፅናዕቲ ጥራይ ተቀዳማይ ቀንቲ ሕጂ መፅናዕቲ ሓለዋ ናይ ፀላኢ ክሳብ ክንደይ እዩ ዝርጋሕ ሓደ እዚ ወሳኒ እዩ ተዘፅንዕ እንተኾንካ ዋላ ዝገብርዎ ሮንዳ ምሸት 7 ክሳብ 8 ወዲኦም ኣብ ማዓስከሮም ስለ ዝጥቀሱ እዚ ብግቡእ ተፅንዖ ኣለካ ካልኣይ ንሰንበል ክሰልኹን ተመሳሳሊ ቤን መስሎ ኸ ሕጂ ካብ እንዳ ብርሃነ እንዳ ስድራይ ማለት እዩ ኣብኡ ታብ ተንጉጅለ ክልቲአን ነናተን መደብ ፈሊጠን ነና ፈንጂ ፅልያን ሒዘን የማነ ፀጋም ተዘርግሐን ሳጌረን ስለዚ ሓንቲ ጉድለ ዝገበርናያ ሓድሽ ምዕባለታት ኣብዚ ወታደራዊ ማኪና ተሃሪማ ከላ ናብኡ ተደሪብና ምምፃእ ሕጂ ቁሩብ ናይ ጉድለት መፅናዕቲ ናይ ተመክሮ ጉዳይ እዩ እምበር ከምዚ ከይተፀንዐ ምንቅስቃስ ናይ ፀላኢ ማእስ ፍትሽ ማእስ ሮንዳ የዋፍር ገለመለ እዚ ከየፅናዕና ትገብሮ ስርሒት ኣይነበረ ግን ከም ካልኣይ ወይ ሳልሳይ ተመክሮና ናይ ምቕባር ፈንጂ ድሓን ዝኾነ ናይ ተመክሮ መለማመዲ ክሳያት እዩ ነይሩ ስለዚ ኣብዚ እዛ ጎቦ እንተዘይተጋግየ ካብ 200 300 ሜትሮ ትንውሕ ነዛ ነቕጣ ናይ ፀላኢ ስለዚ ጥቆም ኮይና እዚ ድሓን እዩ ነፃ እዩ ኣይነበሮ ነቕጣ እዚ በዚ ከዓ ካብ ትራክስ ዝብገስ ከዓ ካልእ ፅርግያ ዝቆፃፀር ነይሩ ምዝኦም ንራኸብ ማለት እዩ እዚ እዩ ነዚ ኣፅኒዕኻ ኻ ትብገስ ድሓር እቲ ንብገሰሉ ሰዓት ኩሉ ግዜ ንስርሒት ክንወፅእ ከለና እቶ ኮይኑ ከብቲ ጠለበጊዕ ሰብ ኩሉ በቦቱ ሒዙ ሰዓት 7 ስለ ዝኾነ ከብቲ ፎኮ በቦቱ ምስ ሓዘ እቶም ወታደራት እውን ሽዑኡ እዮም ምስ ሳይ ነናቶም ፀፀግዖም ድሕዙ በዚ ነዚ ብግቡእ ኣፅኒዕና ሰዓት 8 ወፂና ሰዓት 9 ክሳብ ሰዓት 11 ዘሎ ስርሒታት ፈፂምና ፍርቂ ለይቲ ኣብቲ ምውት እዋን ሽዑ በቦታና መበገሲ ኢና ንኸይድ ማለት እዩ ስለዚ እቶም ርሑቕ ዝኸዱ እዮም ምሳና ዝሓድሩ ወዲ መንግስቱን ወዲ ዓሪፋን ካብ እምባደሮን በለዛን ስለ ዝመፁ ቦትኦም ሽዑ ክምለሱ ይክእሉን እዮም ስለዚ ምሳና እዮም ዝሓድሩ እቶም ካልኦት ግን ገገዛና ጆሜትራ ሃይለ በዚያ ገይሩ ገዙ ስያኑ እቶም ደቂ ቆሸት ኣብ ቆሸት ዛና ማለት ይኹም እዩ ሕጂ እተን ስርሒታት ከዛ ከላ ሓንቲ ኩሉ ግዜ ሓንቲ ካላሽን ተዓፃፊት ታዛ ዓበየት መሳርሒትና እያ ካልእ ሸጓጉፅ ክልተ ሓደ ማለት እዩ ናትናም ናይቶም ካልእ ጉጅለም ቦምባ ቻይና እዚአን ተንዕጥቅና ስለዚ ብሄርካ ውፅኢት ስራሕ ሕጂ ተመሊስካ ኣብቲ እውን ዕሙቕ ኢልና ምስኣተና እውን ክንዛረበሉ እንዲና ግን ሕጂ ተመሊስካ ክትሪኦ ከለኻ እንታይ ስምዒታት ፈጥረልካ ኣሎ ሕጂ ሽዑ ዝፍጠሩ ስምዒታት ክትገልጾ ማለት የሸግረካ እዩ ኣብ 1983 መጥቃዕቲ ተኻይዱ ኣብኡ ሚሊሻ ስርናይ ነይሮም ተቃላሽ ከዚ ከባቢ ማለት እዩ እቶም ደቂ ጻዕዳ ክርስቲያን ጦር ሰራዊት ነይሮሞም ሕጂ ነዚኣቶም ኣንደሳ ጀማሂር ኮማንዶ ዝተሳተፍዎ ስርሒት ሓደ ተጋዳላይ ኣፍቲኣ ተሰዊዕና ኣፍቲ እግሪ ጎቦ እቲ ስርሒት ዕዉት እዩ ነይሩ ዝማረኽ ተማሪኹ ወቅተል ተቐቲሉ ብዙሓት ሚሊሻ ስርናይ ደቂ ጻዕዳ ክርስቲያን እውን ሽዑ ሓሊፎም እዮም ሞይቶም ማለት እዩ እጂ ዝወደቐ ተጋዳላይ ኣደይ ወድ ተጋዳላይ ከም ዝወደቐ ምስ ሰምዐት ፈልና ብለት ኣብኣ መፅያ ምክንያቱ ኣነ ይመሲልዋ ድሓር ርኢ መሰበለቶ ከም ጥርሳዊት ርእይዎ ኣለዉ ኣብ እግሮም ርኢ መሰበለቶ ነፀላ ኮሊቪያታ ነበረት ኣንፅፋ ኣቢላ ቀሲና ምክንያቱ ጌርካ እንታይ ካ ትብል ኣብቲ ዕድመትሲ ከምኡ ክንገብር ምብቃዕና ሓደ እቲ ሃገራዊ ስምዒት ውሱን ዝኾነ ሃገራዊ ስምዒት ስለ ዝነበረ እምነት ከዓ ኣብ ውድብ ስለ ዝነበረ ብመምርሒ ናይ ውድብ ከየድካ ትፍፅሞን ብዲሲፕሊን ናይ ምስጢር ባዕቢ እዩ በዚ ንምራሕ ስለ ዝነበርና ሕጂ እቲ ንገብሮስ ንዓና ቀሊል እዩ ኣዝዩ ቀሊል ሕጂ እንታይ ካ ትብል
نسوهم كم منسيات كم يجيركم موت بلو نحنا خان ده غيرنا يوترا عند مقنعاتو منسي أبوانو زي قولون زي مهزون زي فطرون تأمرات يلنس بس طريقة تعطوا تخلنبر نحنا غيرنا زينا كم يجيرنا غيرنا حجينا مذكرون شجرنا كم زي عدم رخيقة لا تزغل صولدن دهريون كتسجاجر نخالجن أنا لعل خلو نادن صوني تحقيس زوزن توصيب سويت سمعتي ما حجي غير أفتح لقيت بوتا وعلونا خنقصلينا جواب نقولكم حجي أفتح لقيتنا وعلو بوتا بتحنا لنا دقيمنات علال نبابا دانيال كنبلو أما قربيلو خلينا علالهم حجي زابوت هذه قداميتي ناي سرحت ناي فنجي تموكرنا تاريخاوي فنجي بلغاريا أزياد جمر وكذي زابوت هذه أسلم تاي تمريتها هي داس معجي سبعان شمونتن درجي زيت عدنا أصفارنا حفر السوفيت زيت عدنا هاي ترى شو تورات تعلي وزعته نصوص ما حدش صور الأصوار وزيد بفر إذا سي خمي جيرو قاوم يجي صورة إرترانا صور بن بار بعلو اللي نبرة واني مدرسة 7 ساعات 11 ساعة ساعات برقص قال أي ورار قدام أي ورار مقر كافي شيلو قال أي ورار الجنبار عدي عقب نمفراس زتفقس حيلي ينيرو حجي أبزي تيساد على قولوس دلوا اللي بده يقولوا تانكتات درعات وتدروا مكاين كل زبهلناي نظمتي مسارحيتات أو تسليم نيرو لازي تن تانكتاتن درعاتن كلنا وتدروا مكاين بزي أن حلفا نيرا لازي زقره زي كم دلوا خوينو تافنجي أبزي أنا هنقبله مريتنا مالك لمرس أنا حجي بزي دخو حلا بزوم كو حلو فقص زبل حمد لذي مسئم أبزي كونفرج خمس قبرة فلان فلت هجي نتان كتاتي لنا غبيرنا لك هذه تابوتها جي بمزح مالا لساسل زنبرة تانك خنا حرمينا نصب نيرنا الجي خمس سلط أمسلو زخدو أزم سوا صحو بزي أجيرو برحقون كابسيا سياق غيرنا خنصا رحقون كيدا يجي طائشو مخينا غزي وسيدا نزل سرحيت إذا كايدنا قدامي نقر كمناي مجمرة تمكرناي فنجي مقبر ونجي بلغاريا حزو دمسة تسفالت منغسو ويكا ألم مخبب نقوله جيغنا سوء يو نسيو هنا تزبوتا أصنعنا قريبنا مالك تاقو جلنا نسخة تافنجي حزو مسينا سلازي أبعاد تساتفنا تسفالت منغسو ألم مخبب مالتي سوء قشي تخلاي تسفاي سوء جومتر هاي لفس حسين صار كروسيان بهيوت الله أنا أزياء أنا نسفلتن ساقنا نقبر مالتي معي كمل لوامدي يتمهرن الله خميرغا حمدو قاع خميرغا كم دم أساسل مهرن الله مالتي أقرأ مقدو جومتر هايلم أشنكا مزون نقطانا يتسدادو وحلا فلتتي لهم كبانا ساقر مهرو مالتي لذيذ سقنا نقرأيني برا لذيك كبيرنا وصدعنا ديكم تثبيتنا معات الملسنا يتنكتاتن درعتن كله دزي فلتتي لهم كيدان فنجي اتتكسو إلا جي بزغا روا كشدو تقامدو عربية ويجي مايد سعانا في ستوتات وي أخلي تماراتنا يأخلي زي أو سايد براسل بخون سلز مالالوسو أسقعي كوينا فنجي عربية فلسكيتا سكيت حرم سكي هارو ساي نراجي أو سوالو أنا وصاخن ديك زي أبزي نعس أدو ناس هاي يسولو لنا يمكن زنجرو كتيرنا يتبارارينا نفتشا الحانتا نرخويك عنا جي زي أقول لك هو نخيلي عميقة تقبرت كوين سمعني معي هنا تانك تاسلو غناسي وقليلو خيت ركب بس أقبنا يتانك في جيركا مزخولي ابنتنا نيرو هنا هيدا شعبت ورح مسقبرة
أبسه ورح سنة أنا حسنات كلهم مالي أجي دروم رقم سلز نبرة تقصوا إلهم ساعة 4 تخوني ما زياد مصر أجي زي يوحنا سخلي مريم نقولوا قلعة أبزي قال له حلو نيرو باقي قال له ملا نيرو نو أبزي أنا ربطة تعمل تلبس نيرو تقصي له كمان خون أولي محلي فم نفسي حتى سجر نيرو هاي الحلي فم يجي تايلي تقول صمسو نطرو زلو سلز نبرو ناي شافرو كبيدات خون فنجلك فم زوليجي تقمتو أزي صبح لذي قدامي قصاك أصل نبرة قدامي قوم عند حرقيسو بمولو تو خاص هلو نايت فنجي أما أكلات كبد نايت أماكينا يدعل سلزي سوال صفوتو هيلا دهريت اندحر كوينو قوم عاقم تي حيل نايت فنجي أصل تنكسرس بزو حيا دمعني تبازي أما أخلي راهباتهم في زوم 4 السرت غلطة ظهون ريسا شو العلا قالوت بهيوة اليومسي قرصات سمكلاس هو داخمو حيل زي بالوال حنتو زي كل سبات يوم نيرو زوم 4 حنتي بزا تاريخي فنجي بلغاريا زتوفي يوم شيء زي سبساب مسألفنا زتم صحافاش سمحال ليفو مستقلسي تاي فيدباك يمزينا كابتي وتادرا وعوتو أوريدو خسارة بوليتيكاو خسارو يعب مخنياتو أوثم أزو نغورو نسلاع زتململو سبات يوم نيرو بناي جرمان ناي سلاع تكال تملميلوم أنصار هزبي إرترا كفعل هذا الفصل ذا حسبه لذي بوليتيكاوي خسارة عب خفتو تادرا خسارة أزو فيدباك مساونا أنا مورال تسمين بقص أنا كم بقصيت كويناسي مزخور زي بفنجتات كنا نوصو سرينا مالسنا أتوينا عتيقنا تا مجمرة مسفشلتكم كمي تسمعكم مالتيسي بزي حريقكم دو نودحان أو كالا يقرنا خنركبينا مالتيس بعبينا يتوم 4 زي تحسبت اندي خوينا انتا مجمرة سي مسفشلتي مس نفسها دو تبقاس ويتم كالو تستسوون مس نفسهم نبقاسو نيرو متى يسمعكم نيرو نو جزي تأشميو أي تقبلونيها تلا ما يكسر جيسك فشيلو عمل كوز أخو قصر باهي بلا كان جاسواي كانوا صا نقالس نبرنا سلازي رخمنا يامبر أفكال أقعزنا متتقمنا الله ويكا كال أفسايم قونا يجينا تقصال سرحيتاتنا تايدا وصيتنا يزفلما يتمكرنا خير أنس لقنا زي أسي باهي بلتنا نكساريك ألان كانوا صاها سلازي كالنا زي كدا كبيسنا الجي أفتعلتا سيبلك كيما نستفدت حدا أبكال واحد زودنا يفتح سرحي زي ساتف أفتماريم قرمات إنو نالا على ماتيو أحسونتي نامي كزانا ماتيو ها قبدو يشمو أكتوالي تغيشي أوه تغيس كان لها تبها الزابطة زيها أبو قبدو في فنجي ودي أطوم قبل ما دولني باق لأنه عنا يبل توهيلنا وعناتو نحنا مسرحنا يوم أي ملكتوني يفكال واحد ناتو مدب سلوزلو أي ملكتوني يجي حنبل ناتزاننا يجي حنفشفشيلو مكاين كتراكسي كبسمر أزمت أنا يمكن ناس ناي كلوني لا تقول ملا مثلا أش مكان مليانة ينزي جي أبوي قدرت ولا ما تندبال سقال يجيب به وثالو أزي على سبعيو دز قال أخذ بربتانيو كفى لي لوموسي هذا قال أي ذكروني كفى بلومبو التي يوحنا استخل ماريو نجي توصل زغون أي تقدو سود يجي كريستيانو من تدلو بزي أحد مكون المسيح تذكر الله هايلو اليوم وين بديت أسمع جد أبرخم تفحيروا سبك ساب زود حلقهم سي نزوم مساكين كترشنو ما مدحنا ناخذ قبره كده يلو فاميو دحينو مال سيدا بيجي يوصلوا تي ويقدر في الله يدخل عيد يذكروا هذه كان عينة أزي عودت سريت وقد صالي فنان ذهبتنا سريت ألم مخببون أركب الله كنت تعودت فليتيو طب سويو تغلاي تسفايون بزو حيث أنا هندهري لما أشرت تأتيو سونا بزي سادادو يترشينو كل ما بزي اندلو سادادو لذي لا تاريخات فنجزيها مستي هندود ورارات هاي كساي درو حليفوس زفيلوس أرقا على 4 حمشاي
ተወግሶ ናይ ህዝባዊ ግንባር ናይ 79 ታሕሳስ 79 ተወግሶ ዝበሃል ብናቅፋ ፈተነ ዝገበረ ነቲ 4 ህንዱት ወራራት ናይ ደርጊ ዘፍ ዘበለ መድረክ መቀይሮ ሙስያ ተኣሳሲራ እሳ ኮይና ብውትዕ እዚኣ ነይራ ስለዚ ፖለቲካውን ወታደራውን ዓወታ እዚ ዝበለ ከፋበለ በዚ ታይ እዚኣ ታሪክ ናይ ዛክሳይ ጥቡቅ ናብ ዳዕሮ ገጽና ዶ ክነብር በይኒና በዚያ ዲና ክንቅጽል ሕጂ ኣፍታ መቐፀልታ ናይ ጻዕዳ ክርስቲያን ዝተሰርሐ ውዕሎ ፍጻሜ ኣብታ ካልእቲ ፓርቲ በፂሕና ኣለና ከምቲ መረዳእታ ዝሃብካኒ ከቕሩተይ እዚ ቦታ ቅድም እውን ከነላልዮም ዳዕሮ እዩ ዝበሃል ነርካ ኢልካዮ እሞ ካብ ምንታይ እያ ከምኣ መፂኣ እወ ሕጂ እዚ ዘለናዮ ቦታ ሕና ይርከብናሉ ቦታትና ይርከብሉ ወላ ብሓቋበልታትና ይርከብሉ ናይ 19 ዘመን ዝመስል ግምት እዚ ዓዲ ነይሩ እዚ እማን ናቱ ሳዩ ኣብዚ መዓት ጋለ መዓት ስባር ናይ ዕትሮ ገለመለ ከም ዘለዎስ ካብ ቀደምና ንሪኦ ኢና ኩሉ ዝኽብዚ ዳዕሮ በሃል ዳዕሮ ማለት ከዓ ብዝሒ ናይ ዳዕሮ ገረብ ዳዕሮ ትብል ሓንቲ ገረብ ዳዕሮ ከዓ ብዙሓት ኣግራብ ከም ዝነበሮ ዝጠቅስ ካብቲ ናይ ኣግራብ ክሳይ ዝወፆ ቦታ እዩ ዝዳዕሮ መሬት ቁሸት እዩ ዝብግርና ዘሎ ኩሉ ጉሩህ እዩ ነይሩ ዝኩሉ ህንፃታት ንሪኦ ዘለና እዚ መትረብ እዚ ከዓ ኣብ 1973 ሃይለ ስላሴ ዘመረቆ ማይ ከዖ ናይ ማይ ነፍሒ ስለ ዝወሓደ ዝኸበልን ናይ ኣስመራ ብምሉኡ ካብ ቤት ገቢሽ ጀሜርካ ምብራቃዊ ናይ ኣስመራን ደቡባዊ ክፋል ናይ ኣስመራን ብምሉኡ በዚ ከም ዝፈስስ እዚ መዕለፊ ስለ ዘይነበሮ ሕጂ ከናላ ቀዲዶም ብዓዱ ብሳገይሩ ንማይ ነፍሒ ከም ዝኣቱ ኣዝዩ ብዙሕ ማይ ዝወርድ ብግዜ እዚ ካናል እዚ ዝመትረብ ብናይ ውሕጅ ናይ ፅሩይ ማይ እዩ ናይ ኣስመራ ክሳብ እዚ ንሪኦ ዘለና ቢንቶ መስገሪ ክሳብ ኣብኡ ተሃዲዩ እዩ ካብ እንዳጠበቃ ማለት እዩ ካብዚ ንኔው ንምህዳም ዝፅበ ዘሎ ዓብዪ መትረብ እዩ ስለዚ ታርጌትና ከምታ ኣቐዲመ ጠቐስኳ ክልተ ጉጅለታት ከምቲ ኣባላት ዝነበርዎን ኣብ ክልተ ተኸፊልና ሓንቲ ጉጅለ ኣነ ዝነበርኳ ጻዕዳ ክርስቲያን ተኻላይቲ ከዓ ወዲ መንግስቱን ኣብርሃም መንግስቱ ደበሳይ ብእምነት ወዲ ዓሪፋ ካሕሳይ ተክለኣብ ጆርጆ ማእከል ሃይለ ዝነበርዋ ከዓ ኣብዚኣ መፅኦም ማለት እዩ ስለዚ እዛ ገረብ ዘላታ ቀያሕ ጎቦ ዓዶ ብዑርያ ትበሃል እዚ በዛ ቢንቶ ሰጊርካ እግሪ ፀጋም ተዓጢቅካ እንዳ ሩፍኤል ቤተክርስትያን ተጎዝጊዝካ ናብ ኪዳነ ምህረት ሰንበል እናትሮታ እያ ተኣቱታ መለዲ ስለዚ ነዚ መዓሰ እስከራት እዚ ንኣሽቱ ማካይን ማእከሎት ማካይን ከምዘን ኣይሱዙ ዝመስላ ከመን ሲቪል ማካይን ቁርሲ ዘመላልሳ ነይረን ሳሓ ቁርሲ ድራር ናብቲ ማዓስከራት ማለት እዩ ስለዚ ብዙ ማዓስከራት ስለ ዝነበረ ትኸይሑ ገቦተ ጀኔፓ ተረተር ዳዕሮ ቆሎ ስገስካ ስለዘለዎ ንዕኡ ቁርሲ ትወስድ ነይሩ መስመር ነይሩ ማይ ገለመለ እታ ናይ ጻዕዳ ክርስቲያን ድሕሪ 3 መዓልቲ ቦጥ ማይ ክሳርን ከዛም ተኣቐዲምና ደቐስና እዚኣ ከዓ ቁርሲ ዝሓዘት ናይ ወታደራት ልክዕ ሰዓት 9 ኣብ ናይ ነባሓጎይ ሓዉ ሞይቱሲ ተስካሩ ሰንበት ምኳ ተስካሩ ኣብዳስ ከለና ኣማዕደር እያ ልክዕ ክፉት ስለ ዝነበረ ካብ ክሸት ኮይና ትፍረም ከላ ሰዓት 9 ልክዕ ነይሩ ረፋድ ሰንበት እዚሳ ቁርሲ ረኸቡ ምሳሕ ረኸቡ ብኮይሮም ውዒሎም ማለት እዩ ስለዚ ኣብዚኣ እንታይ ተፈፂማ ወዲ መንግስቱ ዓሻ ድፍረት ክትብሎ ትኽእል ድፍረት ናይ ምስጢራት ዓቐባ ናይ ኣካይዳ ገሩብ ክቦት ለዩ እቲ ድፍረት ሲ ምስ ክሳይኻ ትቆፅሮ ዓሻ ድፍረት ዝበሃል ምሻሉ ስለ ትፈራሕ ይኮንካ ሳይ ትኸውን ምስጢር ትዕቅብ ወይ ቀሲልካ ሰላሕልካ ትንቀሳቀስ ምስጢራዊ ስራሕ ይኹን እሱ ሕጂ ኣመሳሲሉ ምስ ወደየ በታ ፈንጂ ኣብ እግረቶም ወታደራት እዮም ክርቢት ወልዑ ነቲ ንምስሳብ ብሳይከሮ ያ ነቐፌታን ርንሰ ነቐፌታን ምስታ ዘይተፀንዐ ፈንጂ ተሃሪማ ከላ ዝኸድናያ ከዓ ንሕና
ክልቲአን ጉድለት ነይረዎን ተንሳሕ ዝኾነ ግን ካብ ኩለን ነፃ ኮይና የንዕዉታት ናይ ስርሒታት ክልተ ማንታ ስርሒታት ኣብ ሓደ ለይቲ ኢልና ክንጠቕሶ ንኽእል እዚ ስርሒታት ሕጂ ክትፍፅሙ ከለኹም ኣፅዋርኩም ኣብቲ መፅሓፍካ ጠቒስካዮ ኣለኻ ግን ሞር ምስቲ ቪዥዋላይዝ ጌርካ ከተዕልለሉ ከለኻ ካልእ ስምዒታት እውን ኣሕዝ እንድዩ ኣፅዋርኩም ኣበይ ተቐምጥዎ ነይርኩም ቅድምን ድሕርን ስርሒት ግቡእ ናይ ኣተዓቃቅባ ሳይና ንገብረሉ ካላሽን ዕብይ ዝበለ መሳርሒ ስለ ዝኾነ ሽጉጥ ኣብ ዝኾነ ክትሓብኦ ትኽእል ኢኻ ቦምባ ቻይና ከምኡ ካላሽን ኩሉ ግዜ ሰደፍ ክትሕዛ ኣይትኽእልን ኢኻ ተዓፃፊ ኩሉ ግዜ ስለዚ ተዓፃፊ ብግቡእ ተጠንጢሙ ዘይቲ ብላዕሊ ወይ ግራሶ ተለኺዩ ፕላስቲክ ጠምጢምካ ጨርቂ ሸፊንካ ኣብ ክሻ ገለ መሳሊ መቕበሪ ትገብረሉ ኣብ ቀረባ ተፋሒሉ ዝወፅእ ወይ ጎዱፍ እዚ ጎዱፍ ንሕና ናይ ቀደም ናይ ጤለ በጊዕ ከብቲ ዝሓረቕኦ ክስታይ ትጉሕፈሉ ጎዱፍ ዝበሃል ነይሩ ፎኪስ ስለ ዝኾነ ኣምቡሽ ገለመለ ተሓዊሱ ስለ ዝጠራቐም ኣብ መወዳእታ 2 ዓመት 3 ዓመት ዝፀንሐ ከዓ ናብ ድኹዒ ባህርያዊ ድኹዒ ተቐይሩ ናብ ብሩ ዝዝርጋሕ ዝነበረ እሱ እዩ ጎዱፍ ተለና ስለዚ ኣብኡ ተዕሽጎ ወይ ከዓ ኣብ ሰንቀ ናይ ህድሞ ኣብኡ ትሽኳዕ ተፍትሽ ክመፅእ ከሎ ተጠንቂቕካ ከምዘይፍለጥ ወይ ኣብ መንጎ ናይ ክልተ ሃዳሙ ገዛ ናይ ጎረቤትካ ኣብኡ እቲ መንደቕ ወሳይ እንትላገበሉ ከምኡታት በዓይነቱ ማሕበይታት ኣብኡ ከዓ ይሓስቦን እዮም ክፍትሽዎ ክሳይ ስጋብ ዝፈልጥዎ እቲ ሜላ ኣተሓባኣ ፈላለ እንድዩ ኣብ ገሊኡ ዕወት ዝረኽቦ ገሊኡ እዚ ንሕና ከምኡ ዓይነት ሽግር ኣጋጥምና ይፈልጥን ለዚ ከምዚ ጌርና ናሕዞ ንስርሒት ክዳሎ ከሎ ኩሉ ከፊትካ ካላሽን ሓንቲ ጉጅለ ሓንቲ ካላሽን ነይራታ ሽጉጥ ናይ ነፍሲ ወከፍ ዕጥቂ ቦምባ ቻይና ምሱ በዚ ነቶም ሽጉጥን ቦምባ ዘይሕዙ ሓደ ቦምባ ቻይና ተትሒዞ ሓደ ሽጉጥ ተትሒዞ ባዕላ ካላሽን ተህሳበት ከምዚ ጌርና ኢና ሳይ ንገብሮ ነርና ንስርሒት ክንዳሎ ከለና መፅናዕቲ ምስ ወዳእና ወፂኡ ይዳሎ ተወሉ ኢሉ ይዳሎ ስርሒት ወዲእና ምስ ተመለስና ከዓ ከምኣ ተወሉ ኢለን የቕበራ ማለት እዩ ከምዚ ነይሩ ዝካየዳ ኣብ ገዛኹም ይቕመጥ ነይሩ ዲ ሓቀይ ኣትጥዋር ጎረባብቲ ዝጠርጠርሉ ደረጃታት ነይሩ ዶ ወይ ኣብቲ ከባቢኹም ምናልባሽ ክሕስውልኩም ዝኽእሉ ፀላእቲ ተመሲሎም ነይሮምኩም ዶ ትፈርሑ ዶ ነርኩም ወይ ስድራ ፈርሕ ዶ ነይሩ እወ ሕጂ ስድራ ዝመፅእ ፍርሒ የለን ኣደይ ንባዕላ ሓያል ተቓላሲት ክብላ ክእል ምክንያቱ ባዕላያ ትከታተሎ ባዕላያ ትቆፃፀሮ ሓደ መዓልቲ ካብ ኣስመራ መፂኦምና ክልተ ኢንሲደንት ክነግረካ ሕጂ ሓደ መዓልቲ ካብ ኣስመራ ንመኣዲ ወይተኦም ነጋ ስቡእ ሰሜናዊ ባሕሪ ምስኡ ዝኣተወ ከዓ ቀለታ ኣስባት ላብ ተተርሐ እዮም ክልቲኦም ኣብ ኮማንዶ ተቐይሮም ኣብቶም መስረቲ ናይ መፅናዕቲ ጉጅለ ናይ ኮማንዶ ኣብ ስርሒት ከዓ ኣብ ሜዳ ከዓ ተሰዊኦም ማለት እዩ ኣተውን ሕጂ ንጎይቶኦም ነጋ ሓፍቱ ምስ ካልእ ሓፍታ መፅአን ክሪአን ኣብ ገዛና ነይሩ እዕልል ውዒልና መወዳእታ ዶተረ ሽጉጥ ብሬታ ነይራቶ ባህጊ ኣለዎ ንሳተን ሕጂ ሽጉጥ ክሪኣ ዕጥቅና ኣነ ኣቱ ወፅእ ማላለስ እሶም ከዓ ክልቲኦም ኢሉ ይሪአን ነይሩ ንኣብነት እዚ ኢሉ ኩሉ ርእዩ ከም ዝተፈትሓ ከም ዝትገብራ ገጥማ ኢሉ ንኣብነት ኢሉ ትፅቡቕ ነገሩ ንላዕሊ ሂቡ ምስ ገደባ ዚንጎ ቀዲዳ ወፅያ ሕጂ ኩሉ ግዜ ገዛና ጡርጡር ስለ ዝኾነ ካብ ጎረባብቲ መርዑት ኩለን መፅአን ውዳሴ ሽዑ ፈለማይ ሓዳስ መርዓት እያ ነይራ ዕግት ኣቢላ ካብ ጎረባብቲ ዝመፃ 2-3 መርዑት ሓጊታተን ብሄነት እዩ ገለ ኢላ ዝሕሪት ከዓ ኣቢላት ምር ኩለን ተኺለን መፃ ሕጂ ከምዚ ዓይነት ሽግራት ነይሩ ካልኣይቲ ዝኸበደት ከዓ ካላሽን ዘይፈልጡ ነይሮምና ግርማይ ተላ ፍናም ዝተሰወዩ ኣብ ናፅነት ኣባልታ ጉጅለ እዩ ነይሩ ካሕሳይ ተብላ ጆርጆ ክልቲኦም ነይሮም ቁሩብ መሪታ ነይራታ ካላሽን ፈቲሐ
قبو ولويله قال ملا كان زي ركاب تأتو يتمس سحابك شعو كازناته وس حار أب عنكر يتملاون زي مهلاون كتر وصل زلكا تنتقل لك هذا ليه ساينا بورك ويجي كلت يوم أبزار رأسي كم زي لهم على رأسهم سلس أشي بس خلاشن كهم نعمنا تيجي إيش قال لها إذا سيب الله نلا حسيبه كيف تقدر فوا صح زعق زيندو فح بجوزهم كيدا مصون أنا خسيت عليه يجي شعون بيني وصيحة مسؤول حزبي ساي دبر بيني ساعتين تدرتي ما حتى تدرى ظاهر الشعوب أبدو كان قال ملا ما لالوس هجي نحسهم نبعلهم كم أخذ قصص لزوجلو استبهلوا نوا إذا إرسلوا تقولوا بتقول كل جزء ناس تطور جزء ناوي زي مسؤولها بيني أرتد كان ندوي تأمي ذهون كبدت نيروجن مش حلفه كم أروك نجبر نعمة تايو تيجي مسير كم نبرش نتايو وكسايا نعنا شو نتايو كم دقورة دفرت كساب كندو سايدة أما على الرحلة هيجي هذا تصبح نبرو نعي زوجت أنا هاد الدفن اللي فلت إلهم كانت أبايك إزجيو استجري له زوي باللي أي جهرني بتفطري تنكر أي دخيت بزي زي ديسيبلين سلوزلو مش كل سبكة معلك حداك أبو هدي أيا معك مالتي نابولكو سلوز عبخو زخبر النمبر مسايز تحلال خا يتكتر النمبر فلوت إني ردار كشيت that's why إذا مسبونكو مسحفك مرة كله أن اللي هزبو شز والكون نعم جمرتك زياسة سقط عن سلوز نبرة الله حقي فني ኣብዚ ቦታ ማለት እቲ ህይወት እንዲዩ ተተኻኢሉካ እውን መዓልታ እውን ክትመፅእ እውን ትደሊ ትኸውን ኢኻ ርድአኒ እዩ ግን ኣብ ክንደይ ክትመፅእ ናብዚ ክትሪኦ ወይ ነቶም ብፆትካ ዝተሰውኡሉ ቦታ ክትዝክሩ ምብፃሕ ኣለኩም ዶ ኣብ ማዕሰማታት ዶ ትበፅሑ ወይስ ከምዚ ፍሉይ መዓልትታት ኣለኩም ትመፅዎ ሕጂ ኣጋጣሚ እዛ ጉጅለ ሰለስተ ኣባላት ንሓገር ኢና ማሕበሮ ተጋዝ ኣባላት ባዶ ሽዱሽተ ሰለስተ ኣለና ካብዛ ጉጅለ ደሴና ብሂወት ኣለና ሓደ ጥራይ ደይ ተሓወሰና እምበር ኣባላት ናይቲ ማሕበር ኢና ሕጂ ነዞም ኣብ ፀላዱ ጋስታት ዘለዎ ብፅኦትና ንዕኦም ንምዝካር ብደረጃ ማሕበር ኢና ጀሚርና የምትሕጋዝ ባዶ ሽዱሽተ 2012 ቦርድ ማሕበራት ተጋደልቲ ب23 محورات تقرنيهم السبب بس شو أنقل يوم محور يجي قوان يلمي يتكلم يتكبر زكال نقبرين ونقبرنا حجي أرزي عمت 10 سنة شمعة زخرت الزهر ما دادو زهر سماوات أو فتح سلو زقبر شمعة ولا إنا نمسي كونا خدت صراحة عملية محبرنا دفعولي ما حق زي من مسكده نعم معرفة زخون جزان خون سرح طور الأخضر أخيان تبقى سوى سيدنا إمن فنك إلا 7 زخون كفلنا إمنا أفنك إلنا فرق مترو زوال سلمان أكيبنا أقول لسباري جيتا أكيو جيتا يتعلانو فقصري نديكا ناتهم أرفلا جزا أسكرناتهم أوز كولون جرين إريا خوينو تخلابي أنتو كذا تقصرنايتي مقابر سحابي سئلو كان دي مقابر الكادي كونسي توجي ما هو سحبت اللي خوينو نخلصل نصوم كا حاولت ما أقول نحرتهانيسو سمومن سئلومن أو نحرت قريسو مارمو كل جزء أبزخر سلوزنو دكنا دكنا أخساينا بلنا كنذكرهم سلنبر تبوتا نابجنة تغيرو ترزموا صعبات كم زلوا تاريخه بوتاهم نخمس خير نمجوار سعر خيدلو سبع الجاي تعوثنا لنا الجبل كملنا قلنا 13 عامات تصبيها أم عرف كيف صح خيال الحكاية كهجي انتي ديش بونيجي تحلنا بحلنا يتقبلون وعلى حذيرها زوجها استاذي
ናይ መን ስበኻለሉ ግዜ ከመጽእ እዩ وا ዝክሮ እንደይ ተሪቦም ማለት ለዚ ከምኡ ክንዲ ዝኸውን ሕጂ ዝተኸኣለና መጠን ገረብ ከም ዝትከለሉን ማሕበረሰብ ሓልዩ ምስ ወፁ ከዓ ሓወልቶም ዝህነፀሉን በለነዚ ንምግባር ናይ በይነይ ስጉምቲ ወሲደ መፅናዕታዊ ፅሑፍ ካብ ሰነዳት ምርመራ ተኣሲሮም ክሳብ ዝርሸዮም ዝነበረ ሰነዳት ናይ ፀላኢ ካብ ሰነዳት ምርምርን ይስረበሎ ካብኡ ኣኪበ ናይ 280 ውፍያትን ሙሩኻት ተጋደልትን ኣስማት ሙሉእ ጎድለኒ ኾን ኣክቹዋሊ ስእሎም ከድልየኒ እዩ ሙሉእ ስሞም ኣተዓባቢኦም ባክግራውንድ ነዚ መሊእኻ ንክስራሕ ፍርቂ መገዲ በፂሐ ኣለኹ ብምንታይ ኢኻ ጀሚርካዮ እዚ ናይ ብዓቕምኻ እቲ ናትካ ኣውቶባዮግራፊ እጃሜ መፅሓፍ ብዘይካ እቲ ንታሪክ ንምሓዝ ነቲ መፅእ ዘሎ ወለዶታት ነቲ ሕጂ ዘለውን ታሪክ ንክፈልጥ እቲ ድሌት ናይ መፅሓፍ ብምንታይ እዩ ጀሚርዎ ሕጂ እንታይ መስለኪ ታሪክናሲ ንኸይንነግር ኣብዚ ምሸልና ዝኣተና ከምኡ እዩ ኮይኑ ፅልዋ ገዲፍኒ ኣክቹዋሊ ብዛዕባኻ ከይተዛረብ ዝነበረ ስነ ምግባር ናይ ተጋዳላይ ፅቡቅ ኣብ እዋኑ ሰሪሑ እዩ ድሕሪኡ ግን ኣነ በይነይ ዶ ሰሪሐ እናበልካ ኣነ ሰሪሐ ንኸይትብል ስኽፍታ ስለ ዝስምዐካ ኣነ በይነይ ዶ ሰሪሐ እናበልና ኣነ ናብቲ ሓደ ዝድርብዮም እቲ ሓደ ናብቲ ሓደ ዝድርብዮ ከምኡ እናኾነ መግለፂ ከይሃብናሉ ታሪክና ከየሰጋገርና ከይንሓልፍ እዚ ስግኣት ስለ ዘሎ በቶም መንእሰያት ብኣኻትኩም እውን ነዚ ንምፍዋስ ሕጂ ኣነ ዘረባ ካይሽ ኣርእስቲ ነጥቢ ነጥቢ ባይጠቂሰ እምበር ተንታኒ ይኮንኩን ተንታኒ ዘረባ ኣብ ፅሕፈት ግን ሓንሳብ ዘንቀልኩ ሓሳባት ከየቆለፅኩ ብዙሕ ዝሓይለ ከም ዘለኒ ይፈልጥ እየ በቲ ድኽመት ናይ ቃል ተልላፍ ፅሕፍ ናይ ምሳሕ ዓቕሚ ከም ዘለኒ ስገምገምኩ እዞም ደቅና ሓቱና ጅብ ገዛ ለመከይ ከምዚ ንሰንዚ እዚ ፈንቱ ጌርካ ዲኻ ዝማኸለ ወይ ኣርእስቲ ትራይኒንግ ርብሪካ ስወጥ ሕጂ ምትሕልላፍ ኣይኮነ ሕጂ እንታይ ገይረ ኣጀንዳይ ገንፂለ 2013 ንደቀይስ እዚኣ ደቀይ ድላ እዮም ክገብራ ብነፊዖም ኣብ ትንታነ ኣትዮም ከዕብይዎ ድዮም ስነ ፅሑፍ ደረጃ ዋስ ብፊልም እዮም ክዓይዎ ድላ እዮም መልክዕ ገብርዎ ካብ ከይነገረና ከይዱ ዝብሉኒ ሰፍታይ ከውርድ ኢለ ኣጀንዳይ ገንፂለ ጀሚረ ሓደ እንታይ ሕጂ ኣብ ሃማማተ ዕሮቕ ስለ ዝነበሩ ምስኦም ዋሳእ ስለ ዝነበርኩ ዘተታት ስለ ዝሳተፍ ከምኡን ቂለን ዘለኹ ነገር እየ እንታይ ክዛረብ ዘለኻ ደቅኻ ጥራይ ድዮም ደቅኻ ጥራይ ዲኻ እቲ መንእሰይ ኤርትራ ውላድካ ዘይኮነ እዚኣ ሕጂ ክሰግራ ዘይትከኣለ ሓቂ ካብታ ንደቀ ኢለ ዝሓሰብካ ናብ መንእሰያት ክዝርባሕ ኢለ 12 ዓመት ተጓዒዘ ኣብ ምዕራብ በፂሐ ተመስገን ይብል ክመሓላልፎ ምኽኣለይ ትብድለኛ እቲ እንታይ ተሰሚዑካ ማለተይ ክትፅሕፋ ከለኻ ናብዚ ቦታ ክትመፅእ ዶ ነርካ ተሓቲማ ምስ ተወድአት መመረቕታኻ ሓሊፍካስ ንፅባሒቱ ንጎም ምስ ተወሳኻስ እንታይ ዓይነት ስምዒታት ፈጢሩካ ንዓኻ ከኣምኖ ይከኣል ናይ ብሓቂ ዘይተኣኮይተሉ ኣብኡ በፂሕ ኮነ ከምኡ በፂሐሲ ናብ ተመሪቓስ ትዝርጋሓሉን ሰብ ከም ዝፍትዋን ብዚ ደረጃ ዘሎ መልሰ ምስማዕ ዝመፀን ዘሎ ብቴሌፎን ብገለመለ ብኣካል ክረኽቦ ኮይኑ ትፅቢት ኣይነበረንን ግን ኮይኑ ከዓ ፅቡቕ ስራሕ ምስራሕ ይነግረኒ ኣሎ ሰብ ብዛዕባ እዞም ስዋ ጥራይ እዩ ዝተርፈኒ ናይ እዚኦም ከዓ እታ ካልኣይቲ መፅናዕታዊ ፅሑፍ መይ ጌራ ምልእቲ ትኸውን ዝዓበየ ስራሕ እውን ክገጥመን ምዃኑስ ዝልዎ ኣሎ ምክንያቱ ባክግራውንድ ናይ ነፍሲ ወከፍ ስውእ ተፈልየ ይፈልጥ ነዚ ቦታ ናይ ፀዳዱ ተፈልየ ይፈልጥ መፅአ ኣግገር ኣብ ክፉ ፎስኩስ እሶም መሳተይ ማለት እዩ ተጋደልቲ ውፍያት ወሳና ምስ ማሕበር ዳርጋ ክመፅእ ከለኹ ነፍሲ ወከፍ ቀብሪ መፅእ መርዓ መፅእ ዝኾነ ማሕበራዊ ተወዳድረት ስለዚ ንስ ናብኦም ከየቋሙትኩ ኣብ እንታይ ደረጃ ኣሎ ከመይ ኮይኑሉ ኣግራ ከመይ ከ ክትውዳእ ትኸውን
بحني تودي آخر أو نسلا زبق كل جزء أي فلاني زابوتا كم تزي حسوخ جنس كوين آخر أس بهقلني عفتي معناتي زي قدمينا زلو سمرا يكون نيرو شعو أفتو أوانتسي كم زي تثبيتات نيروكم دغ مالتي اوف كورس ناتنات كم زمتسي ردئيو بتسرحيتات فطمو زنوركم جزي دا ايو احمر كمتي ناتنات نابلكم يغيتكم اسمرا حجة خمزة خطري اتبوتاتات فطامي كتذكروا قلبتي مقيقايات دو قبرلكم مالتي يحدثكم من دو تمتيخم اب certain points نابنت ابزي امتيخا 3-4 بوتا تفلت خلقن تلقع بوتا ترخبوا ندو تخلو انا اجي زي أنا أسأل سلازم مالك قول خلو شخا خلو سلاز فلتو أبينيرو شخا أبينيرو ربا ما يلا أبينيرو خال كربا كان جزء أنا سلا أبينيرو صرقيا مفلاي يسوق مننا حجوا ما هنا أسأل مسوس سلاز الله قرب فليلكا نوع عمثات إرنا ويكاب سخابي زي ما تأخي ألقيس كاس أنا حاجن هنا الله علا قولهم سأبي الله حديث كايو زي فلت عم تداناجيو حجي زي مدن غارزي نعي مالس أي صلون سقاف حجي سالس لازم ملالسو زي كسرح ليكونسي كعدل كله كسرت كله كسأل كله كثاتلس لازم وركوزي زنرو إذا لنا قزالتي تروبا شخا تمايبلا بينالو عشتني جن كالسب نو استفل يقل يقاقيو لذي كم قصة سنتر ناي سرحتنا هذا قسم انقصاصن سلازم بره سو حتى دانا غيركم تنسفوت دانا فنجي سبوتات كله هذا العاده تبوتات فتني تممللات قصالسي طقمكاي طقمي ምናልባሽ በዚ ብድሕሪት ኮይና ስለዝሪኦ ዘለና ኢና ምር በዚ ንፀጋምና ዘሎ ሕጂ ቴክኖ ጋርደን ንብሎ ከባቢኡ ብቅድሚት እውን ምስከድና ክትሪእዎ ኢኹም ኣበዮም ኮይኖም ስእሉ ዘለዎ ከይትብሉና ኢለ እንዴ ቴክኖ ጋርደን ኣሎ በዚ ፀጋምና ቅድሜና እንዳቦ እንዳሎ ቅድሜና ከዓ ኣስመራ ፃዕዳ ኣላ ሕጂ ቅድሚ ናፍተን ናይ ስርሒት ቦታታት ምብጋስና ኣብ መበል 17-18 ዕድመኻ ከለኻሲ ናይ ሚልዮነር ክትኸውን ተስፋታት ነይሩካ ኢሎምኒ ነይሮም ኣብ ሰብዓታት ሚልዮነር ከመይ ጌርካ ክትኸውን ተስፋ ነይሩካ ኣብቲ ሰዓት እቲ እዋ ሕጂቲ ሚልዮነር ክትከውን ኢልካ በዚ ናይ ሕጂ ቋንቋ ክትበል ሰብ ልትዓስቡን ኣይኮነን ምክንያቱ ዓይናተይ እዩ ርኤ ዝሰኣንኩ ሃቲማ ብዕጆ ገዝኾኖ ምክንያቱ ከምዚ ኣዲማ ደባሃልናዮ መትረብ ናይ ማይ ነሽሕ ዝወርድ ነስሲ ናይ ፅሩይ ማይ ከፍቲ ትወርድ 1973 ኢተቋዒቱ እዚ ዝመትረብ እዚ ስለዚ ሃይለ ስላሴ ናይ ቀዳማዊ ምኒልክ ዝተወለሉ ንግስቲ ሳባ ደዛ ሓሊፋ ኣብ ማይ በላ ቀዳማዊ ምኒልክ ወዲዳቶ ዝብል ዝዋይ ናይ 3000 ዓመት ንዕኡ ሓወልቲ መሰረት ከነብር ነዚኣ ከዓ ኣብ ሓደ እዋን ክምርቐን ነዛ መትረብ ኢሉ መፅኡ ነይሩ ሕጂ እዚ ምስ ተኳዕተ ብሚና ጥራይ ኣዝዩ ክውሕ ስለ ዝኾነ ብምሉእ ብሚና እዩ ዝፍልቀል ነይሩ ሕጂ ካበናይ ተፈንጭኑ እዚ ካብዚ መትረብ ምዃኑ ፍሉጥ እዩ እምኑ ይነግረልካ እዩ ሕጂ ግራት ነይራት ምዝያ ኣብኣ መፅአ ኣዶኖ ክዓፅድ ክፅሂ ገለ ምስ መፃኹ ሓደ ኣራንሾኒ እንታይ ኦሬንጅ ሕብሪ ዘለዎ ዘንፀባርቕ ነገር ርአ ሕጂ ቁሩብ ሂንቲ ናይ ዲያመንድ ነይሩኒ ሕጂ ኣብ እምኒ ከምዚ ኢላታ ሓቂፋታ ኣብኡ ከዓ ዝተፈላለየ ቅርፂ ናይ ዲያመንድ ዘለዎ ተኣኪቡ ብሓደ ተጠሚሩ ተፈንጭሉ ዝመፀ ሕጂ ናቱ ፍንጫል ኣብ ገለ ከምትብሉ ፍሉጥ እዩ እሳ ጥራይ ዲኣ ድርካባ ነይራ ኣፍንጫላ ከዓ ክንደኣ ትኸውን ዋላስ ስፍሕ ዝበለ ናይ ዲያመንድ
ኣሰር ኣሎ እዚ ክትግምተይ ትኽእልን ኢኻ ፈላጥዩ ጥራይ ዝጠጣ ታዝ ነበረኒ ሽንተ ሒዘ ተሸኪመያ ገዛእት ሽዑ ኩሉ ልዕሌናስ ጣልያን ዝፈልጥ ክሳይ ማለት እቶም ጣልያውያን ብዛዕባ ዳያመንድ ዝያዳ ከባቢፉ ይፈልጡ ኢልና ስለንሓስብ እሶም ከዓ ነቲ ናይ ዳያመንድ ክብሪ ልዕሌና ከም ዝፈልጥዎ ግምት ስለ ዝነበረ ገለ ነቶም ምሳትና በዓል ኒኖ በዓል ጃኪኖ በዓል ሬንሶ ይጋሉ መሳትና ነይሮም ጣልያውያን ሓንሳብ ኢና ንውዕል ኣብቲ ባርኤም ስተይብል ኣብኡ ተራኺብና ከሪኦም ፈቲነ ግዲ ገበሩ ምክንያቱ እንታይ እያ ሕጂ እታ ጌጋ ተገይራ ካብታ እምኒ ሓቂፋታ ነበረስ ክንፅላ ኣይነበረን እሳ ባህርያውነት ሕጂ በየናይ ሓንጎልካ እሞ ክትከስፍ ጥራይ ፋሕ ኣቢለ ኣብ 10 ገለመለ ኮይነ ሓይለን በብቅርፀን ኣብ ካልሲ ገይረ እተኸኣኒ ሶም ሕጂ ተጎደሱለን ጥርሙዝ እዩ ዝመስል ሚኒስትሪ ትምህርቲ እዚ ሕጂ ሚኒስትሪ ትምህርቲ ዘሎ ክፍሊ ትምህርቲ ናይ ሃይለ ስላሴ እዩ ነይሩ ኣብኡ እውን ከይደ መምሃራን ዝፈልጥዎ እዮም ኢለ ሓሲበ ዝግደሰለይ ኣይረኣኹ ኮለል ኢለን በቃ ናብራ ገድለይ ኣግባሊ ሓለሲፍ ካብኡ ኣይ ክፍልቲ ታንሲ ኣይተረዳእንን እንድዩ ባህልዩ ከም ዘለዎን ስቡስ እቲ ቃልሲ ስለ ዝዓብለለኒ ኣብ ካልሲ ቆይረ ኣንቲ ባኮ ገይረ ኣብ ፍድሞ ናይ ገዛና መንጎ እንዳሓወበይን ገለ ስንቀ በራ ኸውሉ ካብኣ ገይረ ነይሮም ኣብ ናፅነት ኣበይ እና ማዕድን ነዚ ክፍትሽዎ ኣነስ ዝደልየ ኣብ ናፅነት እውን ፅሒፈሎም ነይረ እንዚኣ ጋጢማህልኒ ተንዚኣ ነይራ በዚ እዚኣ ናይ ዲያመንድ ቦታ ከይህሉ ወትሽዎ ንሳብውን ፅሒፈ ወረቐት ኣይተዝከረኒ ክፍሉ ማዕድን 94 93 ሆፕፉሊ ምዛ ሓድሽ ማዕድናት ዝኽፈት ዝጅመር ዘሎ በዚ ሕጂ ዝቕፅልዎ ዘሎ ሲ ኣፃፊፎም ናብ ዝነብስ መራ እውን ገለ ርከብ ይኸውን እዩ እሞ ሕጂ እዚአን ንኸደን ዘለና ቦታታት ኣብኡ ከለኻ እሞ ንግር ተብለና ከይና በብሓደ ክንበፅሕን ኢና ሕጂ ኣብዛ ቢቶ እዛ ናይ መስገሪት ናካዮ ኣስግር ምስ በልካ ደላ ጎልጎ ቦርሳለ ቅድም መተኮሲ ዝነበረ ኣብኣ ሓንትላ መኮንናት ተሃርምዋ ኣብ ንእሽቶ ማኪና ተከታተወት ማኪና ሰለስተ ወይ ክልተ ተሃሪምና ኣልዒላ ተንትን ሰላክና ኣብዛ ኤላ ኮሎብ ንክራት ኤፍ እተስግር ንብረት ካብ ነሳሪት ዝተደርበየ ከልዕሉ እታ ማኪና ኣንቲ ማኪና ዝመንቆሰቶም ኣላ ሓንቲ ፈንጂ ገበርናያ እዛ እንዳሓሸማ ከዓ መዓት ምሳሌ ሓንቲ ዝሰርሐናየን ከዓ ታንክ ዘለዓለታ ኣደበለታ ክልተ ፈንጂ ሰለስተ ፈንጂ ኣለዋና ሰንክርየን ኢና ካብኡ ሰንበል ኪዳነ ምህረት ኣብኣ እውን ሓንቲ ታንክ ዘለዓለት ፈንጂ ነይራትና እንቱ እውን በዚ እንዳዕራቅሎስ ክትከይድ ዝፈሸለት ፈንጂ ላትና እንዳ ጀርመን ሓንቲ ከዓ እንዳ ኮርያ ኣብኣ ከዓ ናይ ቲኤንቲ ስርሒታት ክልተ ኣለዋና እዚኦም በብሓደ ክንሪኦ ኣበና ንኸይድ በሉ ናብ ጉዕዞና